ሰላም፣ ከመይ ቀኒኹም ክቡራት ተኸታተልትና? ንሎሚ እምበኣር ብዛዕባ እቲ ኣብዚ ሰሙን እዚ ብምኽንያት ሕማም ልቢ ኣብ 33 ዓመቱ ጫምኡ ዝሰቐለ ኣርጀንቲናዊ ኮኾብ ሰርጂዮ ኣጉዌሮ ገለ ክንብል መሪጽና ኣሎና። ክሳብ ፍጻመ መደብና ምሳና ኩኑ። 2 ሰነ 1988 ኣብ ከተማ ቦነስ ኣይረስ ኣርጀንቲና እዩ ተወሊዱ ሰርጂዮ ሊዮኔል ኣጉዌሮ ዴል ካስቴሎ። ኩን እትብል ካብ ብንእሽትኡ ከም ሳጓ ዝጠበቐቶ ኣጉዌሮ ቆልዓ ከሎ ኩምኩም እትብል ፊልም ካርቱን ይፈቱ ምንባሩ ስዒባ እያ ለጊባቶ። ገና ወዲ 5 ዓመት ከሎ ኩዕሶ ምጽዋት ዝጀመረ ኣጉዌሮ ኣብ ከባቢኡ ዝነበራ ጋንታታት ሎማ ኣሌግሪ፣ ሎስ ፕሪሞስ ድሕሪ ምጽዋት ኣብ 1997 ናብ ናይ ትሕቲ ዕድመ ጋንታ ኢንዲፐንደንት እዩ ተጸንቢሩ። ምስ ንኣሽቱ እታ ጋንታ ክሳብ 2003 ተጻዊቱ፣ ቀጺሉ እውን ኣብ 2003 ምስ ዓባይ ጋንታ ኢንዲፐንደንት ኮይኑ ክጻወት ጀመረ። ምስታ ጋንታ ክሳብ 2006 ኣብ ዝጸንሐለን ዓመታት እውን ኣብ 54 ጸወታታት 23 ሸቶታት ኣመዝጊቡ እዩ። ኣብ 30 ጉንበት 2006 ንመንእሰያት ተጻወትቲ ዓቢ ቦታ ብምሃብ እትፍለጥ እስጳኛዊት ጋንታ ኣትለቲኮ ማድሪድ ሪከርድ ብዝኾነ ዋጋ ብ20 ሚልዮን ዩሮ ምስኣ ኣፈረመቶ። ምስ ኣትለቲኮ ማድሪድ ክሳብ 2011 ዝተጻወተ ኣጉዌሮ ኣብ 175 ጸወታታት 74 ሸቶታት ኣመዝጊቡ ሓያል ኣጥቃዓይ ምዃኑ ዘመስከረሉ ግዜ እዩ ነይሩ። ምስታ ጋንታ ኮይኑ እውን ተዓዋቲ ዩኤፋ ዩሮፓ ሊግ 2009-2010 ከምኡ እውን ዩኤፋ ሱፐር ካፕ 2010 ኮይኑ እዩ። ኣብ 2009 ወርልድ ሶከር ያንግ ፕሌየር ኦፍ ዘ ይር እውን ተባሂሉ እዩ። ብተወሳኺ እውን ተዓዋቲ ዶን ባሎን ኣዋርድ 2007-8 ኮይኑ እዩ። ኣብ ነሓሰ 28 2011 ኩን ኣጉዌሮ ንኣትለቲኮ ማድሪድ ተፋንዩ ሪኮርድ ብዝኾነ ዋጋ 35 ሚልዮን ፓውንድ ናብ እንግሊዛዊት ሃፍታም ጋንታ ማንቸስተር ሲቲ እዩ ተጸንቢሩ። ኩን ኣጉዌሮ ምስ ሲቲ ን10 ዓመታት ኣብ ዝጸንሐሉ ግዜ ሓደ ካብቶም ታሪኻውያን ተጻወትቲ እታ ጋንታ ክኸውን ዝኸኣለ ኣጥቃዓይ እዩ። ምስ ጋንታ ማንቸስተር ሲቲ ኮይኑ ሓሙሽተ ግዜ ተዓዋቲ ፕሪምየር ሊግ እንግሊዝ፣ ሽዱሽተ ግዜ ተዓዋቲ ፉትቦል ሊግ፣ ሰለስተ ግዜ ተዓዋቲ ኮሚኒቲ ሺልድ፣ ሓደ ግዜ ኤፍኤ ካፕ ተዓዊቱ እዩ። ብውልቁ እውን ክልተ ግዜ ተዓዋቲ ወርቂ ጫማ ፕሪምየር ሊግ፣ ክልተ ግዜ ማንቸስተር ሲቲ ፕሌየር ኦፍ ዘ ይር፣ ሸውዓተ ግዜ ፕሪምየር ሊግ ፕሌየር ኦፍ ዘ መንዝ ተባሂሉ ተመሪጹ እዩ። ብሓፈሻ ነታ ጋንታ ኣብ 275 ጸወታታት ሊግ 184 ሸቶታት ኣመዝጊቡላ እዩ። ሳልሳይ ክብረ ወሰን ናይ ፕሪምየር ሊግ ምዃኑ እዩ። ነዝን ካልእን ክብርታት ኣብ መሬት እንግሊዝ ዝዓተረ እዩ ሰርጂዮ ኣጉዌሮ። ኣብ 31 ጉንበት 2021 ኣጉዌሮ ነታ ን10 ዓመታት ዝጸንሐላ ማንቸስተር ሲቲ ተፋንዩ ብነጻ ዝውውር ናብ ናይ ቀረባ መሓዝኡ ኣብቲ ግዜ እቲ ኣብ ባርሴሎና ዝነበረ ሊዮኔል ሜሲ ሓቢሩ ክጻወት ናብ ስጳኛዊት ዓባይ ጋንታ ባርሳ ን2 ዓመት ውዕል ተፈራረመ። ናብ ባርሳ ምስ ተጸንበረ ግና ካብ ፈለማ ዘይሰለጦ ኣጉዌሮ ብመጉዳእትን ሊዮኔል ሜሲ እውን ካብታ ጋንታ ምስንባቱን ናይ ቀረባ ተዘክሮ እዩ። ኣጉዌሮ ድሕሪ መጉዳእቱ ተመሊሱ ምስ ባርሴሎና ኣብ ኣርባዕተ ጸወታታት ጥራይ ተሰሊፉ። ኣብ ግጥም ኤል ክላሲኮ እውን ኣንጻር ማድሪድ ሓንትን ናይ መጀመርታን መወዳእታን ሸቶ ንባርሴሎና ኣበርኪቱላ እዩ። ኣብ ናይ ክለባት ጻንሒቱ ኣብ 508 ጸወታታት ተሰሊፉ 282 ሸቶታት ዘመዝገበ ሓደ ካብቶም ዘይምሕሩ ኣጥቃዕቲ ዓለምና ምዃኑ ኣመስኪሩ እዩ። ሰርጂዮ ኣጉዌሮ ካብ 2004 ጀሚሩ ንሃገራዊት ጋንታ ኣርጀንቲና ምጽዋት ዝጀመረ ኮይኑ፣ ነታ ሃገራዊት ጋንታ እውን ኣብ 101 ጸወታታት ተሰሊፉ 41 ሸቶታት ብስሙ ኣመዝጊቡ እዩ። ትሕቲ 20 ዓመት ፊፋ ወርልድ ካፕ 2005ን 2007ን፣ ኦሎምፒክ ጎልድ ሜዳልያ 2008ን፣ ጽዋዕ ኮፓ ኣሜሪካ 2021 ምስታ ሃገራዊት ጋንታ ኮይኑ ተዓዊቱ እዩ ኩን ኣጉዌሮ። ኣጉዌሮ ኣብ 19 ለካቲት 2009 ጂያንያን ማራዶና ጓሉ ንዲያጎ ኣርማንዶ ማራዶና እዩ ተመርዕዩ። ካብኣ እውን ቤንጃሚን ዝበሃል ቆልዓ ወሊዱ እዩ። ኣብ 2012 ድማ ተፋቲሖም። ሰርጂዮ ኣጉዌሮ ምስ ሊዮነል ሜሲ ጥቡቕ ዕርክነት ከም ዘለዎ ኣብ ዝተፈላለዩ ግዜያት ገሊጹ እዩ። ካብ 2005 ዓመተ ምህረት ጀሚሩ ፍሉይ ምሕዝነትን ምቅርራብን ከም ዘለዎም እውን ይፍለጥ። ብዛዕባ እዚ ክዛረብ ከሎ ኣጉዌሮ ሜሲ ልክዕ ከም ሓወይ እዩ ይብል። ሰርጂዮ ኣጉዌሮ ጋንትኡ ባርሴሎና ኣንጻር ኣላቬስ 30 ጥቅምቲ 2021 ኣብ ዝነበራ ጸወታ እዩ ኣብ ኣፍ ልቡ ብዘጋጠሞ ሕማም ካብ ሜዳ ወፂኡ። ብድሕሪ እዚ ቀልጢፉ ናብ ሜዳ ክምለስ ናይ ብዙሓት ተስፋ እዩ ነይሩ። ኮይኑ ግና ንህይወተይን ጥዕናይን ቅድሚት ክህብ ኣለኒ ዝበለ ኩን ኣጉዌሮ ካብ ጸወታ ሰዓት ክርሕቕ እዩ መሪጹ። ነዚ ዝሰምዑ ዝተፈላለዩ ተጻወትትን ኣሰልጠንትን ብዙሕ መልእኽትታት ናብ ኩን ኣጉዌሮ ልኢኾም እዮም። ንገለ ካብኣቶም መሪጽና ናባኹም ከነብል ኢና። ሓቢርና ብሉጽ ግዜያት የሕሊፍና ኢና። ቀጺልና ጽቡቕ ምሕዝነት ፈጢርና። ብሓንሳብ ኮይንና እውን ኮፓ ኣሜሪካ ኣልዒልና። ኣብ እንግሊዝ ዓበይቲ ክብርታት ረኺብካ ኢኻ። እቲ ሓቂ ክትቅበሎ ከቢድ እዩ። ካብ ትፈትዎ ጸወታ ምርሓቕ ቀሊል ኣይኮነን። ኮይኑ ግና ሓጎስካ ከምቲ ዝነበሮ ክቕጽል እየ ዝደሊ። ሕጂ ሓድሽ ጉዕዞ ህይወት ጀሚርካ ኣለኻ። ክነግረካ ዝደሊ ህይወትካ ብፍሽኽታ ክትቅጽላ ከም ዘለካ እዩ። ኩሉ ጽቡቕ ነገር ከጋጥመካ ኸኣ ይምነ። I love you a lot, friend. ኣብ ሃገራዊት ጋንታና ሓቢርና ንጻወቶ ዝነበርና ኩሉ ክናፍቖ እየ። ሊዮኔል ሜሲ ዝጸሓፎ መልእኽቲ እዩ። ካብቶም ናይ ኩሉ ግዜ ብሉጻት ኣጥቃዕቲ ኢኻ። ኣብ መጻኢ ኩሉ ጽቡቕ ነገር ከጋጥመካ ይምነየልካ ሌጀንድ። ኣብ ቀረባ ግዜ ክንራኸብ ኢና። ኬቨን ደብሮይኒ። ሰርጂዮ መሓዛይ፣ ካብ ኩዕሶ ምፍላይካ ብጣዕሚ እየ ሓዚነ። ኣብ መጻኢ ጽቡቕ ነገር ክርኢ ብሃንቀውታ ይጽበ ኣለኹ። ሓቢርና ዘይርስዑ እዋናት የሕሊፍና ኢና። ዕድለኛ እየ ምሳኻ ኣብ ሓንቲ ጋንታ ምጽዋተይ። ንስኻ ብሉጽ ተጻዋታይ ኢኻ። ያያ ቶሬ። ሓደ ካብቶም ብሉጻት ተጻወቲ ፕሪምየር ሊግ ሌጀንድ ጆን ቴሪ። ዓርከይ፣ ብጣዕሚ ከቢድ ውሳነ ምዃኑ ይፈልጥ እየ። ኮይኑ ግና ንስኻ ውሩይ ተጻዋታይ ኢኻ። ምሳኻ ምጽዋተይ ዓበይቲ ተዘክሮታት ምሕላፈይን ንዓይ ዓቢ ክብሪ እዩ። ብሉጽ ብጻየይ ዴቪድ ሲልቫ ዝገለጾ እዩ። ክቡር ኣጉዌሮ፣ ኣንጻርካ ምጽዋተይ ንዓይ ክብሪ እዩ። ጽቡቕ ዕድል ከኣ ይምነየልካ። ሓቦ ክትገብርን እታ ዘመዝገብካለይ ሸቶ ኸኣ ንኹሉ ግዜ ሒዘያ ክነብር እየ። ኦፈይ ንዓኻ ዓርከይ። ቲቦት ኮርትዋ። እቲ ፍሉይ ኣጥቃዓይ ካብ ጸወታ ኩዕሶ እግሪ ጫምኡ ሰቒሉ፣ ከምኡውን ዓብዪ መሓዛይ፣ መጻወተይ፣ ጽቡቕ ስብእና ዘለዎ፣ ምስጋናን ክብርን ንዓኻ ይኹን። ክስተት ተጻዋታይ ማንቸስተር ሲቲ ዝኾንካ፣ ጽቡቕ ዕድል ከኣ ይምነየልካ። ኣጉዌሮ። ቪንሰንት ኮምፓኒ። ኣብ ጉዕዞኻ ብዙሕ ዓወታት ረኺብካ ኢኻ። ጥዕናን ጽቡቕ ነገርን ንዓኻን ንስድራኻን ይምነ። ፍራንክ ሪበሪ። ክቡር ኣጉዌሮ፣ ፍትሓዊ ዘይኮነ ኣጋጣሚ እዩ ኣጋጢሙ። ንዝገበርካዮ ኩሉ ብሉጽ ነገር ግና እንቋዕ ሓጎሰካ ክብል ይፈቱ። ኣጆኻ፣ ተዘናጋዕ ከኣ። ሰርጂዮ ራሞስ። ካብ ዝገጠሙኒ ብሉጻት ተጻወቲ ሓደ ኣጉዌሮ እዩ። ኣብ ኩዕሶ እግሪ ዝገበሮ ጽልዋ ቀሊል ኣይኮነን። ዘመዝገቦም ሸቶታት ከምኡውን ጸወታ ዝቐየራ ሸቶታቱን ዘይርሳዕ እዩ። ዓብዪ ተጻዋታይ እዩ። ኣሰልጣኒ እንግሊዛዊት ክለብ ሊቨርፑል የርገን ክሎፕ ዝበሎ እዩ። ከምቲ ማራዶና ኣብ ጥልያን ዝደመቐ፣ ሜሲ እውን ኣብ ስፔን፣ ኣጉዌሮ እውን ኣብ እንግሊዝ ዝደመቐ ኮኾብ እዩ። ቁጽርታት ባዕሎም ይዛረቡ እዮም። ፔፕ ጋርዲዮላ ዝገለጾ ሓሳብ እዩ። ንኩዕሶ እግሪ ዝገበርካዮ ኣስተዋጽኦ ነመስግነካ ኣጉዌሮ። ባርሳ ኩሉ ግዜ ገዛኻ እያ። ክለብ ባርሴሎና ኣብ ትዊተር ገጻ ዝሓበረቶ እዩ። ንዓይ እቲ ዝኸበደ ግዜ እዩ። ኣብ ዝሓለፈ ወርሕን ፈረቓን ዘጋጠመ ነገር ኣብ ኢድ ኣባላት ሕክምና እዩ ነይሩ። ቅድሚ 10 መዓልታት ኣቢሉ ይኸውን ክጻወት ንእሽቶ ተስፋ ከም ዘለኒ ተነጊሩኒ። ኣነ ግና ንጥዕናይ ቅድሚት ብምሃብ ኩዕሶ ከቋርጽ ወሲነ ኣለኹ። ብዝሓለፍክዎም ናይ ጸወታ ዘመናት ብጣዕሚ ኩሩዕ እየ። ወዲ 5 ዓመት ኮይነ ኩዕሶ ምትንካፍ ካብ ዝጀመርኩላ ግዜ ኣትሒዙ ክሳብ እዚ ሕጂ ዝበጻሕክዎ ደረጃ ንጋንታ ኣትለቲኮ ማድሪድ የመስግን። ወዲ 18 ዓመት ከለኹ እዮም ናይ ጸወታ ዕድል ሂቦምኒ። ቀጺለ እውን ንማንቸስተር ሲቲ የመስግን። ኣብ ልዕሊ ሲቲ ዘለኒ ስምዒት ኩሉ ዝፈልጦ እዩ። ንዓይ ዝገበሩለይ እውን ከምኡ። ኣብ ዝቕጽል ጉዕዞ ህይወተይ እንታይ ከም ዘጋጥመኒ ኣይፈልጥን እየ። ኣብ ጎነይ ግን ብዙሓት ዝፈትዉኒ ሰባት ከም ዘለዉ ይፈልጥ እየ። ኩሉ ግዜ ኸኣ እቲ ብሉጽ ነገር ክዝክሩ እዮም። ሰርጂዮ ኩን ኣጉዌሮ።